ሰላምን ጥዕናን ንኣኻትኩም ይኹን ዝኸበርኩምን ዝኸበርክንን ሰማዕትና። መደብ ንልቦና ዝቐርበሉ ሰዓት ኣኺሉ ኣሎ። ምክትታልኩም ዕድሜና እዩ። ዝኸበርኩምን ዝኸበርክንን፣ ህይወት ብራህዋን መሰናኽልን ብዓወትን ውድቀትን ኣብ ዝተኸበበ መንገዲ እያ እትጓዓዝ። ንሕና ደቂ ሰባት ግና ሽዑ እኳ ውድቀት የብልሕ እዩ ዝብሉን ካልኦት ተመሳሰልቲ ቃላትን እናሻዕ ንሰምዕ ንኹን፣ ቀልጢፍና ኢና ኢድና እንህብ ወይ ድማ እንንብርከኽ። እዚ ማለት ሰናይ ነገራት ደኣ እምበር ሕሰም ወይ ዕንቅፋት ከጋጥመና እንከሎ ሓንጎፋይ ኢልና ንምቕባሉ ኣመና ኢና እንሽገር። ንምዃኑ ጽሑፍቶ ህይወት ብክልተ ኣንጻር መልስታት ንኽትክበብ ናይ ግድን ካብ ኮነ፣ ኣብ ጉዕዞ እዛ ብዙሕ ዓይነት ዝትዕድልታ ህይወት ከመይ ዝኣመሰልና ክንከውን እዩ ዝግብኣና? ንሎሚ እምበኣር ኣብዚ መደብ ኣብ ሽግራትናን ጸገማትናን ዘለና ተቐባልነት ከመይ ኮን ይኸውን ንምዝታይ፣ ንብድሆታትና መሻርኽትና ምግባር ብዝብል ኣርእስቲ ኢና መጺና ዘለና። ንኹላትና ዝውክል ትሕዝቶ እዩ እሞ ብሓባር ንኹን። ንብድሆታትና መሻርኽትና ምግባር። ሰብ ኮንካ ንበር ማለት ኣስተማቕሮ ህይወት፣ ኣብ ባዶ ኣይትንበር፣ ዕንክሊል ኣይትንበር። ሰብ ኮንካ ንበር ማለት ኣስተማቕሮ ህይወት፣ ኣብ ባዶ ኣይትንበር፣ ዕንክሊል ኣይትንበር። ን2 ዓመት ተፈሪደ ቤት ማእሰርቲ ምስ ኣተኹ፣ ይብል ሓደ ቻይናዊ ጸሓፊ፣ ኣብቲ መጀመርታ ኣዝየ ጉሄን ተዳሂለን ካብ ብዙሕ ነገራት ንድሕሪት ዝተረፍኩ ኮይኑ ተሰሚዑኒ ነይሩ። ገለ ኣብቲ ቤት ማእሰርቲ ዝጸንሑኒ ለባማት ብዝሃቡኒ ምኽሪ ግን ነቲ ኩነታት ተቐቢለ ንህይወተይ ኣብቲ ቤት ማእሰርቲ ኮይነ ብኣወንታ ንምምርሓ ምእንቲ ክኽእል ካብተን ክልተ ናይ ማእሰርቲ ዓመታት እንታይ ክኸስብ ከም ዘለኒ ክሓስብ ጀሚረ። ገለ ካብቲ ሽዑ ዝመጸኒ ሓሳባት፣ ብምእሳረይ ተስፋ እንተ ደኣ ቆሪጸ፣ 2 ዓመት ካብ ህይወተይ ክኸስር እየ። ናታተን በሰላ ድማ ወላ እውን ካብቲ ቤት ማእሰርቲ ምስ ወጻኹ ኣይክገድፈንን እዩ። ስለዚ እየ ኸኣ ኣብታ ናይ በይነይ ሸላ ኮይነ ብዙሓት መጽሓፍቲ ከንብብ፣ ብዙሓት ዛንታታት ክጽሕፍን ብዛዕባ ጽምዋ ክመራመርን ክፈላሰፍን ዝጀመርኩ። ኣብቲ ቤት ማእሰርቲ ካብ ዝቐሰምክዎ ሓቅታት፣ ጽምዋ ኣዝዩ ጥዑም፣ ውልቃዊ ሓርነትካ እተስተማቕረሉ፣ ምስ ነፍስኻን መንፈስካን ብምዕላል መደባትካን ዕላማታትካን ንምንጻር እትኽእለሉ ምቹእ ባይታ እትረኽበሉ ህሞት ምዃኑ እዩ ይብል። ኣብ ጉዕዞ ህይወት ሽግርን ጸበባን ኩሉ ግዜ ምሳና እዩ፣ ራህዋ ግን ኣብ ማዕዶ። ስለ ዝኾነ ኣብ ብዙሕ ኣጋጣሚታት ብሰንኪ ዝገጥመና ብድሆታት እቲ ኢድና ዝጨበጠቶ ምስቲ ዓይንና ዝሃረፈቶ ኣይመጣጠንን። ከም ሳዕቤኑ ድማ ኣብ ዕላማና ንምብጻሕ ተወሳኺ ጻዕሪ ይሓተና። ዓወትና ጋህዲ ዝኸውን እምበኣር መዓልቲ መጸ ኣብ ህይወትና ብዝወርድ ክሳራታት ኣብ ክንዲ ምዕዝምዛም ካብቲ ዝኸሰርናዮ ዓይነት ህይወት እንታይ ክንመሃር እንኽእል ብዕቱብ ብምሕሳብ ንብድሆታትና መሻርኽትና ክንገብሮም ክንጽዕር ከለና ጥራይ እዩ። ኣብ ህይወትና ሕጽረታት ምስ ዘጋጥመና በቲ ኩነታት ኣብ ክንዲ ምዕዝምዛም ተሪፉና ንዘሎ ናይ ምንባርን ምዕዋትን ኣማራጺታት ብምድህሳስ ነቲ ዕንቅፋት ተቐቢልና ኣብ ረብሓና ንምውዓሉን ካልእ ናይ ዓወት ኣማራጺታት ንምድህሳስን ክንብገስ ከለና ጥራይ ኢና ነቲ ነዊሕ ጉዕዞ በዲህና ኣብ ዓወት ክንበጽሕ እንኽእል። ምኽንያቱ ኣብ ቦታ ራህዋ እውን ጭንቀት ስለ ዘሎ። ምስጢር ዓወት ነቲ ኣብ እዋን ጭንቀት ዘሎ ናብ ሓድሽ ጎደና ዝመርሓካ ራህዋ ከተስተማቕር ምኽኣል ጥራይ እዩ። ሕጉስ ህይወት ካብቲ ዘለናን ዘለናዮን እዩ ዝብገስ። ዕለታዊ ኩነታት ህይወትና ክሳብ ከሰማምዓና እንተ ደኣ ዘይክኢሉ፣ ኣብ ዕላማና ንምብጻሕ ምእንቲ ክንክእል ክንሰማምዖ እዩ ዘለና። ነገራት ኩሉ ግዜ ንፈትዎም ናይ ብሓቂ ዝፍተዉ ስለ ዝኾኑ ጥራይ ኣይኮኑን፣ ናብቲ እንፈትዎ ንኽንበጽሕ ግድነት ክንሓልፎም ዘለና ስለ ዝኾኑ እምበር። ምኽንያቱ ንዘለናዮ ኩነታት እንተ ደኣ ዘይተቐቢልናዮ፣ ፍጹም ብዛዕባ መፍትሒ ናይ ዘጋጠመና ግድል ክንሓስብ ኣይንኽእልን ኢና። እዚ እንተ ደኣ ኮይኑ ድማ፣ ናይ ሎሚ ጸበባ ብዘይምስጋርና፣ ኣብ ናይ ጽባሕ ራህዋ ንኸይንበጽሕ ተዓጊትና ኣለና ማለት እዩ። ኣብቲ እተፍቅሮ ንኽትበጽሕ፣ ንዘለኻዮ ከተፍቅሮ ኣለካ። ኣብ ጉዕዞ ህይወት ደረት ጣዕምን ሕሰምን፣ ጫፋት ሕማቕን ጽቡቕን ክትፈልጥ ብቐሊሉ ዝከኣል ኣይኮነን። ኣብ ህይወትና እምበኣርከስ፣ እቲ መሰረታዊ ቁም ነገር ብዛዕባ ሕማቕን ጽቡቕን ምሕሳብ ወይ ምዝራብ ዘይኮነስ፣ ኣብ ሕሰም ጣዕሚ ከም ዘሎ ፈሊጥካ፣ ነዚ ጣዕሚ ንምርካብ ብምሕላም፣ ንብዙሕ ሕማቕ ብንእሽቶይ ጽቡቕ ክትድብሶ ምጽዓርን፣ ከም ሳዕቤኑ ድማ ካብ ሕልምኻ ጋህዲ ክትርኢ ምኽኣል እዩ እቲ ውሕልነት። ኣብ ዕለታዊ ህይወትና፣ ኣብ ዕለታዊ ደረጃና ዘሎ ጣዕሚ ደኣ ክንፍትሽ ክንክእል ኣሎና እምበር፣ ብትምኒትን ሃረርታን እንዳንባሃቑና፣ ንዘለና ጸጋታት ብግቡእ ከይተጠቀምናሉ፣ ካልእ ጸጋታት ክንሃርፍ ንነብር እንተ ኣለና፣ ኣብ ደረጃና ንዘሎ ምቾት ኢና ከየስተማቐርናዮ ንነብር። እስኪ ሕጂ ንሕሰብ፣ ክንደይ መዓልቲ ብዝኸሰርናዮ ጥራይ ክንጭነቕ፣ ንዘለና መኽሰባት ከይረባሕናሉ ሓሊፍና ንኸውን? ኣብ ጉዕዞና ናብ ዕላማና ንምብጻሕ እናጎየና ብሰንኪ ዘጋጥመና ብድሆታት ተዓንቂፍና ሰንከልከል ክንብል፣ እናሓንሳብ ድማ ክንወድቕ ንኽእል ኢና። ኣጋጣሚ ኮይኑ እንተ ደኣ ወዲቕና፣ ንኽንዕወት ክልተ ኣማራጺታት ኣለና። እታ ቀዳመይቲ፣ ካብ ዝወደቕናዮ ተንሲእና ሓመድና ብምንጋፍ ጉዕዞና ንቕጽል፣ ዕድለኛታት እንተ ደኣ ኮይንና ማለት እዩ። ዕድልና እዚ ምስ ዘይከውን፣ እቲ ዘጋጠመና ዕንቅፋት ሕይል ዝበለ እንተ ደኣ ኮይኑ፣ ማህሰይቲ ገዲፍልና ኣሎ ማለት እዩ። ኣብዚ፣ እቲ ቀዳማይ ስራሕና ብኸመይ ነቲ ሽግር ብንጹር ኣለሊና መፍትሒ ንረኽበሉ ብጥበብ ምሕሳብ ጥራይ እዩ። ድሕርዚ፣ ነቲ ዘጋጠመና ማህሰይቲ ጸጊንና፣ ከም ብሓድሽ ናብ ዕላማና ክንግስግስ ንኽእል። እንተዘይኮነ፣ ኣብ ጉዕዞ ናብ ጉዕዞ ዕንቅፋት ምስ ኣጋጠመና፣ ካብዘን ክልተ ኣማራጺታት ወጻኢ፣ ስለምንታይ እዚ ዕንቅፋት ኣጋጢሙኒ? እዚ እኮ ክኸውን ዘይነበሮ እዩ። እንተዘይወድቕ ነይረ እኮ ኣብዚ ምበጻሕኩ፣ ወዘተ እናበልካ ምዕልባጥ ግን መለስኡ ምምልላጥ ጥራይ እዩ። ምስ ወደቕካ ምዕልባጥ መለስኡ ምምልላጥ ጥራይ እዩ። ንኹሉ ፍለጦ፣ ጥፍኣትን ዕርየትን፣ ብሃውሪ ኣይትንበር፣ ኣብ ሄዋን ሕርየትን፣ ምስ ግዜ ዘሳኒ፣ ናብራኻ ለውጦ፣ ንኹነት ለውጢ፣ ሓንገርካ ሓንገር። ሓደ ቅድሚ ገለ ዓመታት ዝሰማዕክዎ ሓቀኛ ዛንታ ከዕልለኩም። ሓደ ክልተ ኣእጋሩ ዝተቖርጸ ሰብ፣ "ስለምንታይ እየ ኣርባዕተ መሓውር እንከለኒ ዝጭነቕ ዝነበርኩ?" እናበለ ክጭነቕ እንከሎ፣ ሓደ ዓርኩ ሰምዖ። "ብገለ ተኣምራት ክልተ ኣእጋረይ እንተ ዝምለሳለይ ፈጺመ ኣይምተጨነቅኩን። ነቲ ኣብ ወናኒ ኣርባዕተ መሓውር ምዃን ዘሎ ምቾት እውን ጽቡቕ ገይረ መስተማቐርክዎ" ኢሉ ኸኣ ሓሰበ። እዚ ሰብዚ ክልተ መሓውሩ ምስ ተቖርጸ፣ ትርጉም ምንባር ካብኡ ዝረሓቐት ኮይኑ ተሰሚዕዎ ነይሩ። ሓደ ዝዘንግዖ ነገር ግን ነይሩ። ብዘይ እግሪ ምንባር፣ ምዕዋት፣ ምሕጓስን ትርጉም ህይወት ምስትምቓር እውን ከም ዘሎ። ድሕሪ 2 ዓመት ሓደ ኩነት ምስ ኣጋጠሞ ግን ኣዝዩ ሕጉስ ሰብ ነይሩ። እዚ ሰብ ክሕጎስ ዝኸኣለስ እንታይ ስለ ዝረኸበ ኮን ይኸውን? ባምቡላ ስለ ዝተሰርሓሉ፣ ብገለ ተኣምራት እግሩ ስለ ዝሓወየ? ኣይፋሉን። ሓንቲ ዓይኑ እምበር ዓዊሩ። እዚ ናይ ምዕዋር ሓደጋ ድማ'ዩ ናይ ሓጎስን ባህታን ምኽንያት ኮይንዎ። መሓውሩ ምስ ተቖርጸ፣ ጥቕሚ መሓውር ክርድኦ ጀሚሩ። ሓንቲ ዓይኑ ምስ ዓወረ ግን ሓደ ዓቢ ነገር ተማሂሩ። ትርጉምን ዕግበትን ህይወት ኣብ ኩሉ መልክዓትን ገጻትን ህይወት ከም ዘሎ። ሓንቲ ዓይኑ ምስ ዓወረ እምበኣርከስ፣ ንብርሃን ብክልተ ዓይነይ እናስተማቐርኩ ዘይተሓጎስኩ ኢሉ ኣይተጣዕሰን። ብዘይ መሓውር ግን ከኣ ምስ ክልተ ኣዒንቱ እንከሎ ብዙሕ ከስተማቕር ዝግብኦ ብርሃን ከም ዝሓለፎ ግን ተረዲእዎ። ስለዚ ድማ ኢሉ ንሱ፣ ሕጂ በዚ በዘን ተሪፈናኒ ዘለዋ ክፍለ ኣካላት ከስተማቕሮ ዝግብኣኒ ብዙሕ ናይ ህይወት መዳያት ኣሎ ማለት እዩ ብምባል ጥዑም ከይበሎ ጥዑም ንኸይሓልፎ ክጽዕርን ብዘለዎ ሕጉስ ኮይኑ ክነብርን ጀሚሩ። ኣብዛ እንነብረላ ዓለም ሽግር ወይ ገለ ሕጽረታት ኣጓኒፍዎ ዘይፈልጥ ሰብ ኣሎ ኢልና ክንዛረብ ኣዝዩ ኣሸጋሪ እዩ። እቲ እንኮ መፍትሒ ኣብ እዋን ሽግር እምበኣር ነቲ ሽግር መሓዛኻ ብምግባር ክትመሃረሉን ክትበላሓተሉን ምጽዓር ጥራይ እዩ። ምኽንያቱ ኣብ ህይወትና ዝኽሰቱ ሽግራትን ሕጽረታትን ከከም ኣተሓሕዛና ብኣጋጣሚታት ጽቡቕን ሕማቕን ንኣተሓሳስባና ውሱን ቅርጺ ኣትሒዞም ንህይወትና ከማእዝንዎ ስለ ዝኽእሉ። መዓስ እዚ ጥራይ ሽግር ብመሰረት ንምፍትሑ ዝተኸተልናዮ ሜላታት ከብልሓና ወይ ከጉድመና ይኽእል እዩ። ሽግር ነቶም ከም ጽቡቕ ዕድል ተጠቒምና ናብ ረብሓና እንቕይሮ ሰባት ብኣወንታ ክንገጥሞ ምስ ፈተና ካብቲ ሽግር ንምዕባለና ዓቢ ድፍኢት ዝኸውን ጽቡቕ ዕድል እውን ክንረክብ ስለ እንኽእል ይሃንጸናን የማዕብለናን። ከምኡ እውን ሽግር ብኣወንታ እንተ ደኣ ፈቲሕናዮ እቲ ተመክሮ ከም ትምህርቲ ኮይኑ ምሳና ስለ ዝነብር ኣብ መጻኢ ንዘጋጥሙና ሽግራት ብቐሊሉ ንኽንብድሆም የኽእለና። ነቶም በቲ ፍጻመ ተዳሂልናን ሰንቢድናን ኣብ ገዛእ ርእስና እምነት ብምጉዳል መንፈሳዊ ሓይልና እንጽንቀቕ ግና መመሊሱ ይደቑሰናን ንቕድሚት ንኸይንስጉም ክእግመናን ይኽእል። ስለዚ ኣብዛ እንነብረላ ዓለም ሽግር ወይ ጸበባ ኣጋጢምዎ ዘይፈልጥ ሰብ ስለ ዘየለ ሽግር ምስ ዘጋጥመና ክንደሃል ኣይግብኣናን። እንታይ ደኣ ኣብቲ ሽግር ዘለና ኣወንታዊ ኣጠማምታ ብምዝያድ ንሓይሊ ኣተሓሳስባናን ኣጠማምታናን ምስ ክውንነትን ክብደትን ሽግርና እናዛመድና መፍትሒ ሽግራትና ንምርካብ በብዓይነቱ ሜላታት ሃሰው ክንብል ኣገዳሲ እዩ። ገለ ካብቶም ንሽግራትና መሻርኽትናን መምሃራንናን ንምግባሮም ዘኽእሉና ሜላታት ድማ እዞም ዝስዕቡ ክጥቀሱ ይከኣል። ድሕሪት ተንዲኑካ ርሑቕ ምስ ተዓጽረ ጉዕዞ ናይ ናብራኻ ከይከውን ዘይሕጽረ ጌጋኻ ምሽፍን ብዙሕ ከይትግዕር ከሎ ገና ግዳ ይቐልል። ቀዳማይ፣ ካብ ሕሉፍ ተመኩሮታትና ክንመሃር ምጽዓር። ኣብ ገለ ኣጋጣሚታት ሽግር ኣብ ህይወትና ንኽኣቱ ማዕጾ እንኸፍተሉ ባዕልና ኢና። ባህርያትና፣ ኣተሓሳስባና፣ ኣጠማምታና ሽግር ዝፈጥር ክኸውን ይኽእል እዩ። ስለዚ ሽግራት ንዝስሕበልና ውሽጣዊ ሓይልና ምእንቲ ከነለሊ ብቐዳምነት ነቲ እንሓስቦን እንፍጽሞን ኣዳኢና ክንርድኦ ኣዝዩ ኣገዳሲ እዩ። ንሕሉፍና ኣጸቢቕና ብምምርማር ንጠንቂ ናይ ህሉው ሽግርና ክንፈልጥ እንተ ደኣ ክኢልና ነቲ ሽግርና ኣብ ምፍታሕ ኣወንታዊ ተራ ክህልዎ ይኽእል እዩ። እንተኾነ ንኣሉታዊ ገጽ ናይ ሕሉፍ ተመክሮና ንድሕሪት ምልስ ኢልና ምርኣይና ካብኡ ተማሂርና ኣብ መጻኢ ተመሳሳሊ ጌጋ ንኸይንፍጽም እሩም ባህርያትን ኣካይዳን ንኸነማዕብል ደኣ እምበር ብኣቐንዘውቲ ዝኽርታት እናማሰና ኣብ ሕሉፍ ንኽንነብር ክገብረና የብሉን። ካብ ሕሉፍ ክንመሃረሉ እንኽእል ክሳብ ዘይኮነ ንድሕሪት ገጽካ ምርኣይ ኣየድልን። ጆርጅ ዋሽንግተን። ካልኣይ፣ ሓላፍነት ምቕባል። ልክዕ ከምቲ ክንዕወት እንከለና ፍረ ጻማና ረኺብና ንምባል ድሕር ዘይንብል፣ ውድቀታት ከጋጥመና እንከሎ ድማ ዓስቢ ሕምቀትናን ጌጋታትናን ረኺብና ብምባል ናይ ገዛእ ርእስና ሓላፍነት ኣብ ምስካም ክንተግህ ኣለና። እንተዘይኮነ ውድቀት ምስ ዘጋጥመና ንጌጋታትና ካብ ነፍስና ብምርሓቕ ርእሰ ክብርና ክንዕቅብን ንስምዒታትና ንኸይንጎድእ ክንከላኸልን ብምባል ንጠንቂ ውድቀትና ካብ ግዳማዊ ሓይሊ ክንረኽቦ ንጽዕር እንተለና ንግዚኡ ሩፍታ ዝህበና እኳ እንተኾነ ፍሽለትና ንምዕራይ ግቡእ ስጉምቲ ካብ ምውሳድ ስለ ዘዕንቅጸና ግን ኣብ ዘየቋርጽ ፍሽለት ዘንብር ዝንቡዕን ዘይሓላፍነታውን ውሳነ እዩ። ሰብካ ምንባር ማለት ኣስተማቕሮ ህይወት። ኣብ ባዶ ኣይትሕደር፣ ዕንክሊል ኣይትግበር። ሳልሳይ፣ ሰባት ኣብ ምፍታሕ ሽግራትና ንኽዋስኡ ዕድል ምሃብ። ሽግር ኣብ ዘጓንፈና እዋናት ካብ ሰባት ርሒቕና ኣብ ትካዘ እንኣትወሉ ግዜ ውሑድ ኣይኮነን። ካብ ብዙሕ ምስ ሰባት ዘራኽበና መርበባት ርሒቕና ሰባት ዘይምርካብ ብዝብል መምርሒ እናተጓዓዝና ድማ ንነፍስና ንናይ ገዛ ርእስና ማሕዩር ንፈርዳ። ስለዚ ካብዚ ንምድሓን ኣብ ግዜ ሽግር ምንጪ ማተርያላውን ስነ ኣእምራውን ሓገዛት ክኾኑና ዝኽእሉ ኣገደስቲ መርበባት ዝምድና ምስ ሰባት ክህልወና ኣገዳሲ እዩ። ምኽንያቱ ኣብ እዋን ሽግር ካብ ሰባት ብምርሓቕና ካብ እነምጽኦም መፍትሒታት እነህድሞም ፍታሓት ስለ ዝበዝሑ። ሰብ ኮንካ ምንባር ማለት ኣስተማቕሮ ህይወት፣ ኣብ ባዶ ኣይትሕደር፣ ዕንክሊል ኣይትግበር። ራብዓይ፣ ንዘለና ዕድላት ክንጥቀመሉ ምኽኣል። ኣብ እዋን ሽግር ኣብ ዙርያና ንዘለዉ ኣወንታውያን ዕድላት ንኸይንቕበሎምን ካልእ ዕድላት ንምምዝማዝ ተበግሶ ንኸይንወስድን ዘዕንቅጽ ኩነታት ኣብ ኣእምሮና ክፍጠር ይኽእል እዩ። እንተኾነ ኣብዚ እዋን እዚ እውን ንሽግርና መሻርኽትና ንምግባሩ ንዘይምኽኑይ ፍርሒ ኣወጊድና ርእሰ ተኣማንነትና ከየጉደልና በብእዋኑ ንዘጋጥመና ሓደስቲ ዕድላት ብምድህሳስን ኣብ ረብሓና ብምውዓልን ዕዉታት ኮይንና ንምንባር ዕድላትና ከነስፍሕ ክንጽዕር ኣሎና። ሓቀኛ ፍልጠት ናይ ነገራት ክህልወና ሓይሊ እዩ። ኣብ ገለ እዋናት ቅኑዕ ፍልጠት ብዛዕባ ኩነታትና ክህልወና ኣዝዩ መሪር እኳ እንተኾነ፣ እቲ ኩነታትና ኣወንታዊ ምስ ዘይከውን ማለት እዩ። ድንቁርና ወይ ዘይምፍላጥ ግና ዝያዳ ሃሳዪ እዩ። ሓምሻይ፣ ጸጋታትና ምዕቃብ። ብዝተፈላለየ ሕጽረታት ነዊሕ ዝሃረፍናዮ ከይጨበጥናዮ ምስ እንተርፍ፣ ናይ ምውናኑ ህንጡይነትና እናዛየደ እዩ ዝኸይድ። ምኽንያቱ ሽግር ንዘይወነናዮም ወይ ከኣ ኣዚና ንእንደልዮም ነገራት ናይ ምንፋቕ ክቱር ስምዒት ኣብ ውሽጥና ናይ ምፍጣር ሓይሊ ኣለዎ። እንተኾነ ኣብ መወዳእታ ህንጡይነትን ክውንነትን ነንበይኑ ምዃኑ ምስ በርሃልና፣ ንኽብርን ኣገዳስነትን ናይቲ ኣብ ኢድና ዘሎ ጸጋታት ክንርዳእ ንጅምር ማለት እዩ። ስለዚ ንዘጋጥመና ሽግር ኣብ ምፍታሕ ብመጀመርታ ንህሉው ጸጋታትና ብምዕቃብ ክንጥቀመሉ ኣለና። ብድሕሪ እዚ ካልኦት ኣማራጺታት ኣብ ምንዳይ ክንኣቱ ንኽእል። ምኽንያቱ ሽግርና ንብዘሎ ጸጋታት ብግቡእ ሰኣን ምውዳብ መፍትሒ ምሳና እናሃለወ እንከሎ መሊሱ ክጋደድ ስለ ዝኽእል። ሻውዓይ፣ ንኹሉ ነገር ድሉው ምዃን። ከም ሰባት መጠን ኣፍልጦና ድሩት ስለ ዝኾነ፣ ሓደ ውሁብ ኩነት ክሳብ መዓስ ብኸምቲ ዝጸንሖ ይቕጽልን ነገራት ናበይ ገጾም የማእዝኑን ክንፈልጦ ስለ ዘይንኽእል፣ ኣብ ኣዝዩ ኣሸጋሪ ኩነታት ዘለና ኣማራጺ ንኹሉ እንተታት ድሉዋት ምዃን ጥራይ እዩ። ንኹሉ ነገር፣ እንኮላይ ነቲ ዝኸፍአ ስነ ኣእምራዊ ምድላዋት ጌርናሉ እንተ ደኣ ጸኒሕና፣ ኣብ ህይወትና እንኸስሮ ነገር የብልናን፣ እንኸስቦ ደኣ እምበር። ስለዚ ኣብ ጉዕዞ ናብ ዕላማኻ ንኹሉ ነገር ድሉው ምዃን፣ ብዘጋጥሙና ንኣሽቱ ብድሆታት ከይተዓናቐፍና ጉዕዞና ንኽንቅጽል ዘኽእለና ኣብ ርእሲ ምዃኑ፣ ካብ ተስፋ ቁርጸትን ብስጭትን እውን የድሕነና እዩ። ሻሙናይ፣ ወድዓዊ ምዃን። ነገራት ብኸምቲ ዝወጠንናዮን ዝሓሰብናዮን ምኻድ ምስ ዝኣብዩና፣ ገለ ሽግር ኣጋጢሙና ኣሎ ማለት እዩ። ዝኾነ ይኹን ሽግር ብሕጽረታት እዩ ዝፍጠር። ሕጽረታት ናይ ጸጋ፣ ሜላ፣ ዓቕምን ዝኣመሰሉ ምስ ዘጋጥሙና ሽግር ከስዕቡልና ይኽእሉ። ብሰንኪ እቲ ሽግር ነገራት በቲ ዝመደብናዮ ምኻድ ክኣብዩና እንከለዉ፣ ኣዚና ስምዒታውያን ክንከውንን ብወድዓውነት ምሕሳብ ከነቋርጽን ንኽእል ኢና። እንተኾነ እዚ መፍትሒ ሽግር ክኾነና ኣይክእልን እዩ። ምኽንያቱ ርትዓውነት ኣጥፊእካ ኣብ ስምዒት ምእታው ንነገራት መሊሱ ሓላሊኹ ታሪኹ ንመፍትሒታት እዩ ዘህድመልና። ስለዚ ኣብ ግዜ ሽግር ብዝተኻእለና መጠን ርግእ ኢልና ካብ ቅድመ ፍርድን ባዕላውነትን ነጻ ብምዃን ክንሓስብ ምጀመርና ጥራይ ኢና ንሽግራትና ናይ ብሓቂ መፍትሒ ክንረኽበሉ እንኽእል። ምኽንያቱ ርትዓዊ ኣጠማምታ ንኣተሓሳስባና የንጽሆን ንተግባራትና የዐውቶን ስለ ዝኾነ። ርትዓውን ክውንነታውን ኣጠማምታ ኣብ ነገራት እምበኣርከስ ወድዓዊ ኣተሓሳስባ ብምፍጣር ብዛዕባ ህሉው ኩነታትናን ጸገማትናን ክውንነታዊ ንቕሓት ከም ዝህልወና ብምግባር ነቲ ንምፍትሑ ከቢድ ዝመስል ጸገም ቀሊል ኮይኑ ከም ዝረኣየና ብምግባር ናብ ተበግሶ ክመርሓና እዩ። ህይወት ምትርቲ እያ እንተተጠቒምካላ፣ ተንስ ምስ ተኾርባ ተጸጊምካላ፣ ዘየለ ክትጅምር ተዘያሚርካላ፣ መንገዲ ጥዕና ትመርሓካ። ጻዕሪ ሰብ ኣይቀትልን እዩ ብእትብል ቋንቋ ጥቕሲ ናይ ሎሚ ትሕዝቶ መደብ ንልቦና ክንዛዝም ኢና። ዝኸበርኩምን ዝኸበርክንን ሰማዕትና፣ ጻዕሪ ሰብ ኣይቀትልን እዩ ዝበለ ቶማስ ኤዲሰን እዩ። ዝርዝር ትሕዝትኡ ድማ ይስዕብ። ብህይወት ኣብ እንጸንሓሉ ሓጺር መዋእል ብስራሕ፣ ጻዕርን ሓርኮትኮትን ኢና እንነብር። እዚ ንህላወና ኢልና እነካይዶ ድኻምን ጻዕርን ብሉጽ ፍረ ክህበና ክንጽበ ኸኣ ንቡር እዩ። ብዙሕ ግዜ ግን ከምቲ ዝሓሰብናዮ ከይረኸብና ካብ ጻዕሪ ናብ ጻዕሪ ንሰግር ኢና። ኣብ ከምዚ ኩነታት ጽዒርና ዝደኸምናሉ ዕዮ ከምቲ ባህግናን ትምኒትናን ከይሃበናን ከይረኸብናሉን ክንተርፍ ከለና ኸኣ ጻዕርና ከንቱ፣ ድኻምና ብላሽ ኮይኑ ይስምዓና። ንትርጉም ናይቲ ካብ ጻዕሪ ናብ ጻዕሪ እንሰጋገረሉ መድረኻት ከየስተብሃልና ኸኣ ጻዕርና ከም ትርጉም ኣልቦ ድኻም ወሲድና ንኹሉ ነገር ናብ ጭንቂ ንቕይሮ። ሽዑ ዝበዝሕ ግዜና ኣብ ክንዲ ብጻዕርን ሓያል ስራሕን ብጭንቅን ሓዘንን ነሕልፎ። በዚ ኸኣ ነብስና ንሃሲ፣ ነዛ ሓጻር ህይወትና መሊስና ባዕላትና ነሕጽራ። ጭንቂ እንተ ኣበርቲዕና እውን ንቐትላ ኢና። ሽዑ ሰባት ብዘይ ምስትውዓል ምስኪናይ ብሃለኽለኽ ሞይቱ ይብሉና። ነቲ ሓቂ በቲ ልክዕ ትርጉሙ እንተ ተንቲንናዮ ግን ብጻዕሪ ዘይኮነ ብጭንቀት ኢና እንመውት። እምበኣር ጻዕሪ ሰብ ኣይቀትልን እዩ። ሰብ ብጻዕሪ ኣይመውትን እዩ። ጭንቂ እዩ ዝቐትለና። ኣይንጨነቕ፣ ንስራሕ ጥራይ። ስራሕ ጽድቂ እዩ። እንተ ደኣ ሰሪሕና እንጌራ ሓላል ክንበልዕ ኢና። ስለዚ ጻዕሪ ሰብ ኣይቀትልን እዩ። ቶማስ ኤዲሰን።